አምላሁ ቅዱሳን መድኃኔዓለም ኢየሱስ ክርስቶስ በዓይነ ምሕረቱ ጠሚቱ ሰንበተ ክርስቲያን ቅዳሴ ዘሀበና ክብር ምስጋና ንጽሐዩ እማበረቂቅ ወሕፃናት አስተዳድረው ከስብሐት በእንተ ጸላይ ከመትንሱት ወበጸላይ ካብቶም ቆሉትን ህፃውንትን ምስጋና አዳለኻ ተባሂሉ ዝተመስገነ ልዑለ ባሕሪ መድኃኔዓለም ኢየሱስ ክርስቶስ ብዞም ደቅና ህፃውንቲ ንኩላትና ይባርኸና። ምክንያቱ ንጹሓት ልቢ ንሳቶም እዮም። ሎሚ ድሮ ናይ ዝሓለፈ ሰንበት በዓለ ጰራቅሊጦስ መንፈስ ቅዱስ ንቅዱሳን አቦታትና ሐዋርያት ብሰብዓ ክልተ ቋንቋታት ንክዛረቡ ዝሃቦም ብሰንበቱ ድማ ንዓና ኣብዚ ሃገረ ኣባይ ብሪጣንያ ብሰላም ኣራኺቡ ካብ ሙሉእ ሃገር ዝመፁ ኣብዚ ዓዲ እንግሊዝ ዘለው ኣቦታት ካህናት ብሙሉኦም ትማሊ ከምቶም ቅዱሳን ኣቦታትና ሐዋርያት ከም ሓደ ልቢ መኸርቲ ከም ሓደ ቃል ተዛረብቲ ኮይኖም ንዓለም ወንጌል ዝሰበኹ ነቲ ዝፀመት ነፍስና ተርዊ ብዘይ መጥፋሕቲ ናይ ውሽጢ ሕማምና ዝህውስ ቃለ እግዚአብሔር ንዓና እውን ክንምገብ ስለዝፈቀደ አምላከ ቅዱሳን መድኃኔዓለም ቀድሰና ይባርከና። ብሓቂ ሎሚ ኣብዚ ቤተክርስቲያን እዚ ከምቲ ኩላትና ንፈልጦ ቃለ እግዚአብሔር ብፍላይ ኣብዚ ዘለናዮ ዘመን ዘይተነግር የብልና። እንታይ ደኣ ቢና ኣሎ ተባሂሉ ንኡ ሰማዕናዮ ኣብ ልብና ይህድና ምትፍፃም ሰማዕቲ ከም ዘይፀድቁ ሰማዕቲ ጥራይ ዘይኮኑስ ፈፀምቲ ከም ዝፀድቁ ቅዱስ መፅሓፍትና ይነግረና እዩ። ሕጂ እውን እግዚአብሔር አምላክ ንዓና ካብቲ በረኸቱ ክንባረኸሉ ካብቲ ቅዱስ ቃሉ ንክንቅደሰሉ ዝሃበና ዕለት ቤተ እግዚአብሔር መፂና ደቅና ሒዝና መፂና ክንባረኽ ከለና ዓብይ በረኸት ኣለዎ። ሰብ ብሓብቲ ብገንዘብ ኣይነብርን፣ ብበረኸት ዝነብር በረኸት ዘለዎ ሰብ ዝጎድሎ የብሉን። ኣብ ምጉዳሉ ዝውስኽ እግዚአብሔር ስለ ዘሎ ነቲ ዝባርኽ ኣምላክ ነቲ ዝቅድስ ኣምላክ ነቲ ሓዘን ናብ ሓጎስ ዝቅይር እግዚአብሔር